ሰላም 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 ክቡራት ኣሕዋት ብሓበራ፣ ሎማዓንቲ ካብ ወሓዚት ኣብርሃምን ካብ ኢየሩስ ሃይለን ዝተቐበልክዎ ብድሆ ናይ ይኣክል ሰንሰለታዊ ጻውዒት፣ ማለት ቻሌንጅ ናይ ኢናፍ ኢዝ ኢናፍ ተቐቢለ ምስ ትሕትና ኣብ ቅድሜኹም ክቐርብ ከለኹ ሓበን ይስምዓኒ። ክቡራት የሕዋት፣ እዚ ናይ ሰንሰለታዊ ጻውዒት ናይ ኤርትራውያን ኣብ ጉዳይ ኤርትራ ዘነጽሮ ነገር እንተልዩ፣ እቲ ሓደ ዘለዓሎ ጉዳይ ካብ መን ደኣ ኮይኑ እዩ ከምዚ ዝገብር፣ መን ደኣ ኮይና እያ ከምዚ ትሓስብ፣ እንታይ ደኣ ኮይና እያ ከምዚ መንበሊ በሃሊት ገይርዋ ደኣ እዩ ከምዚ ትብለኒ ክብሎ ዝደለኹ ባዕለይ ክብሎ እየ። ናተይ መንገዲ ኣለኒ፣ ናተይ መንገዲ ይኣክል መበሊ ኣለኒ፣ ገለመለ ተባሂሉ ጥራይ ካብ ዝሕለፍን ኣብ ነቲ ዝቐረበልና ሰናይ ነገር ኣብ ምብዳህ ጥራይ ካብ ነሕልፎ፣ ነቲ ባይታ ናይ ሓድነት፣ ነቲ ናይ መበሃሃሊ ባይታ ናትና ብጽሒት ኣብኡ ብምግባር ንኻልእ ዝዓበየ ኣዝዩ ኣገዳሲ ሓይሊን ስምረትን ውህደትን ዘድልዮ ጉዳይ፣ ኦኬ፣ ስጋዕ ሕጂ ኣብኡ ኣይነፋዕናን ኣይነበረናን። ኣብ ምጉርፋጥ፣ ኣብ ንስኻ ኸ እንታይ ገባሪ ኢኻ፣ ንስኻ ኸ እንታይ ገባሪት ኢኻ ብምብህሃል፣ ቤትና ከምዚ ክልተ ሓራምዝ እንክበኣሱሲ ሳዕሪ ይህሰ ዝዓይነቱ እዩ ኮይኑ ዘሎ። እቲ ህዝቢ ኣብ መንጎ ደጋፍን ተቃዋምን ክኸውን መን እዩ ተሃስዩ? ኣብቲ ውሽጢ ዓዲ ዘሎ ህዝቢ። እቲ ዝወፀ ነናቱ መንገዲ ሒዙ ወፂኡ እንድዩ፣ እቲ ኣብ ውሽጢ ዘሎ ግን ተዳሂኹ ተዳሂኹ። ሓደ እቲ ብደገ ዘሎ፣ እቲ ነቲ ዘይጣዕሚ ከጠዓዕም ዝወፀ ሰብ ንባዕሉ ነቲ ናብ ውሽጢ ዓዲ ዘሎ ሰብ ክንዲ ከጥዕመሉ ዝፅዕር፣ ኣብቲ ናቱ ውልቃዊ ምቾት ጥራይ ኣድሂቡ ነዚ ኣብ ውሽጢ ዓዲ ዘሎ ተሃሳያይ ገይርዎ ኣሎ። እዚ ሃስያ እዚ ከብቅዕ ኣይኮነንሲ ንእሽቶ እሾኽ ወጊኣትና ከማኒ፣ ንእሽቶ እሾኽ ወጊኣትና ንኸዶ ስጉምታት ዘሎ ስቓይ ንፈልጦ ኢና። ንዕኡ ከማን ይኣክል እዛ እሾኽ እዚኣስ ክነቕሳ ኢልካ ከማን ኣብ ጭቃ ዲኻ ኣብ ገለ ዲኻ ረፈጥ ኢልካ እግርኻ ንሰይብካ እሾኽ ኣውፅለይ ኢልካ፣ ብሩኻት ደቂ እግዚኣብሄር ከምዚ ከማኹም ከዓ ነታ እሾኽ ተጠንቂቖም ቀስ ኢሎም ነቒሶም ኣውፅሉ። እዚ ኣበሃህላ እዚ ሓደ ዓብዪ ፖለቲካዊ ተኣሽሙ ሒዙ ነቲ ስርዓት ዘሎ፣ ኣብቲ ኤርትራ ዘሎ ስርዓት ምንቃስ ድዩ ገለመለ ኣይኮነን። ምስቲ ስርዓት ኣይኮነን ትባእሲ፣ ምስቲ ኣተገባብራ ናይቲ ስርዓት። ኢሳያስ ድዩ ሓደ ድዩ፣ ኩሉ ሰብ በብውልቂ እዩ ዝፍረድ፣ በብቲ ንህዝቢ ኤርትራ ዝገበሮ። ጀስት ብኣልማማ ከምዚ ሕጂ ናይ ብኣልማማ ንወቃቀሰሉ እዋን ዘይኮነ፣ ብኣልማማ ወፅዓተ ሃገር ወፅዓተ ህዝቢ የብቅዕ። ብኣልማማ ዘይኮነ ብተናፀል፣ ማለተይ ብተናፀል እቲ ጉዳይት ብሕብረት ናይ ሰብ ነዚ ናይ ዓድና ጉዳይ ምስ ናብኡ ገፀይ ከማን ኣይሸየኒ ዘይኮነሲ ዘርሕቕ ኣርሒቕና ኣሎ። ብልብና ከዓ ኣዚና ከም ነቕርባ፣ ለይትን መዓልትን ብዛዕባኣ ከም ንሓስብ፣ ንሰናያ ከም ንምነ፣ ረሲዕና ክንርስዓ ፍጹም ከም ዘይንኽእል፣ ናታ ተሓለቕቲ ከም ዘለና እያ። ይኣክል ዝብሉ ንወፃኣ ከም ዘለና እያ። ሓደ እዚ ሓደ መርኣያ እዩ። ሓደ መርኣያ ምስ ድሕሪ ምኩርራይና ድሕሪ ምጉርፋጥናሲ ሓደ ሳብጀክት ማለት ሓደ ናይ ሓባር ነገር ኣለና። እሳ ከዓ ኤርትራ። እታ ኤርትራ ከዓ ከምዚ ኢላቶ ዘላ ዘይኮነስ ድርሃዋ ኤርትራ ኢና ከዓ ንደሊ ዘለና። እቲ ዝረሃዋ ኤርትራ ክትህልወና እቲ ዘይምርሃዋ ይኣክል። ይኣክል። ካብዚ ሕጂ ዘሎ ኩነታት ኣትሒዙ ማለት ካብ ነቲ ህዝቢ ናብ፣ ከመይ ኢለ ክገልፆ፣ ካብዚ ሕጂ 2019 ዘለዎ፣ 2018 ዝነበሮ፣ 17 ዝነበሮ ገለ እንዳበልካ ትኸድካሲ ይኣክል ዘይበሃለሉ እዋን ኣብ ታሪክ ናይ ኤርትራ ኣይነበረን። ኣይነበረን። ክህሉ ብሕጂ ተስፋ ንገብር እምበር ኣይነበረን። ኣብ ግዜ ናፅነት ይኹን ቅድሚኡ ይኹን ቅድሚ ቅድሚኡ ይኹን ይኣክል ስድራና ማለት እቲ ናትና ወለዶ ንዝተፈላለየ መግዛእትታት ይኣክል በሃልቲ እዮም ነይሮም። ንመግዛእቲ ሃንጎፋይ ኢሉ ዝቕበል የብልና። ነዚ ኣብ ኤርትራ ዘለና ስርዓት ልቢ የዕብዩ ዝሪኦ ዘሎ ህዝቢ ኤርትራ ናይ ተንበርካኽነት ባህሪ ስለ ዘለዎ ወይ ከዓኒ ንወፅዓን ዓመፅን ሃንጎፋይ ባህላይ ስለ ዝኾነ ዘይኮነሲ እንታይ ደኣ ውላደይ ኢሉ ስለ ዝኣምን እዩ። ነዚ ንኽትንትን ገለና ኣይኮንኩን መፅእ ኣብዚኣ ይኣክል ንእትብል ፃውዒት ሲ ፅቡቕ ኣለኹም ኣሕዋተይ። ይኣክል ንበል ንብዘይ ምቅዋም ምኻድ፣ ይኣክል ንበል ንብዘይ ፍትሒ ምእሳር፣ ይኣክል ንበል ብዘይ ሓደ ሕንፁፅ ናይ ቁጠባ ሜላ ሰብ ኣደቂስካ ኣተሲእኻ it's like ፅባሕ እንታይ እዩ እንድዒ ዝዓይነቱ ኣካይዳ ዘይኮነ እዚ ሓደ ሃገራዊ ኣካይዳ ዋላ ኣብቲ ውድብ ከማኒ ዝነበረ ስርዓተ መዋቕር ናይ ኣመሓድራ ተጋዳላይ እንተ ደኣ ጠምዩ ሓዲሩ የለን ማለት ዳ እምበር እቲ መቑነን ኣብ ገለ ጠጠው ስለ ዝበለ ኣይኮነን ነይሩ። የለን ሽዑ እንተ ደኣ ጥሜት ኮይኑ ጥሜት እዩ ንኹሉ፣ ፅጋብ ተኮይኑ ፅጋብ እዩ ንኹሉ። እቲ ምምቕቓል ናይ ተኣሽሙ ባላንስ ዝሓለወ እዩ ነይሩ። ሕጂ ከዓ ሰብ ምስ ሕጂ ሕራይ ቁሩብ ደሓን እስከ ተስፋ ኣሎ ኢትዮጵያ ዝኣቱ እዚ ከተዓሻሽ የብሉን። ሕጂ እንታይ ኮይኑ ኣሎ እቲ ሰብ ደሓን፣ በዚኣ ሞ ሰርቫይቭ ግበር ድሕሪ ዝዓብየ ነገር ክሓስብ ገለ እንዳተባህለ ብውሽጢ ውሽጢ ዝግበር ዘሎ ነቲ ህዝቢ ከም ዘይመውትን ኣፉ ከም ዝዓብስን እንዳገበርካ ጥራይ ዝኽየድ ዘሎ ካይዳ በቲ ከዓ ሽዑ፣ ነቲ ቀይሕ ባሕሪ ዝምልከት ነቲ ከተማታት ምስ ኢትዮጵያ ምልጋብ ዝምልከት ዓበይቲ ነገራት ተሓቢእዎ ዘሎ ህዝቢ ጉዳዩ ብደገ ደገ ክሰምዖ፣ ጉዳዩ ብኣምሓርኛ ክሰምዖ ኣይኮነን ዝግብኦ። እዚታት ካብ ዝኸውን ገለ ኣዋርሕ ሓሊፉ ኣሎ። ቅድሚኡ ገለ ዝኾነ ይኣክል ዝበሃል መዓት ኣቐዲሙ ብዝተሰርሐ ቪድዮታትን ዝተዘርዘረ መዓት ናይ ይኣክላት ንዕኡ ይድግፍ። ናይ ቅድሚኡ ዝነበረ፣ ናይ ቅድሚኡ ዝነበረ እንዳበልና ትኸይድና ካብ ናይ መጀመርያ ማእሰርቲ ናይ በዓል ቢትወደድ ኣብርሃ ኣትሒዝና ክሳብ እዚ ትማሊ ናይ በዓል ብርሃነ ብርሀ ማእሰርቲ ኣጠቓሊልና ዘይውዳእ ናይ ኣሽሓት ትንፋሳት ማእሰርትን መቕዘፍትን ይኣክል እንተበልናሲ እንታይ እዩ ከም ሓደ ናይ ፖለቲካዊ ምንቅስቃስ ከርእየና ዝኽእል? ናይ ፖለቲካዊ ምንቅስቃስ ወሸለዳ እታ ኤርትራ ኣይተዓደለትን። ኩሉ ፖለቲከኛ ናይ ምዃን ንንእሽተይ እጃሙ የልዕል ኣሎ እምበረ እቲ ገጣማይ ክገጥም፣ ጸሓፋይ ክጽሕፍ፣ ደራፋይ ክደርፍ፣ ሓረስታይ ክሓርስ፣ እቶም ፖለቲከኛታት ናይ ፖለቲካ ሕንጻጽ ከቑሙ እሞ ንሕና ከዓ ንዕኡ ኣይፋልካ በዚ ገለ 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 እንዳበልካ ክትዓራረ እዩ ነይሩ እቲ ወግዑ። ነዚ ስለ ዘይተዓደልና ግን እንታይ ንኸውን ኣለና? ናብ ናትካ መሲሉ ዝረኣየካ ነገር ገለ ምስ በልካስ ኖ እዚኣ ፖለቲካ እያ። ሕራይ እሞ እቲ ሃገርሲ እንተ ደኣ ፖለቲከኛታት ዘይብልካስ ዘይብልናስ እቲ ሸኽም ናይ ፖለቲካሲ ነፍሲ ወከፍ ኤርትራዊ ክወስዶ ዝተገዲዱ ኣሎ። እሱ እዩ እቲ ክውንነትና፣ እሱ እዩ እቲ ሓቅና። ሕጂ ካብዚ ንድሕሪት ክንብል ዘይኮነ ንግዚኡ ከመይ ጌራ እታ እንምነየላ፣ እታ ራህዋ እንምነየላ ኤርትራ፣ ዘስተርሕየሉ ኤርትራ፣ ዘስተርሓየት ኤርትራ፣ ካብዚ ኩሉ ዝሓለፈ መከራ ዝተምሃረት ኤርትራ ክትህልወና ንምምናይ እዚ ዘለዋ ኩነታት ይኣክል። ይኣክል ቁጽሪ እስሪ ቤታት ካብ ቁጽሪ ሕክምናታት ዝበዝሑላ ሃገር ካብ ምዃን ይኣኽለና። ህዝባ ዘዝተወለደ እቲ ዝዓበየ ሕልሙ ንደገ ምስዳድ፣ ባርያ ናይ ስደት ካብ ምዃን ምሕሳብ ካብ ከምኡ ይኣኽለና። ኤርትራዊ ኣብ ዓዱ ክብረት ምስኣን ይኣኽሎ። ሕጂ ኸኣ እቲ ኩሉ ዝገበሮ መስዋእቲ ቁማር ተባሂልካ ኢኻ ካብ ምባል ብምባል ይኣክል። ካልእ ክብሎ ዝደሊ፣ መጀመርያ ነዚ ናይ ይኣክል ሓሳብ ኣንቂዱ፣ ኣይ ቲንክ ተመስገን ደበሳይ እዩ ድሕሪ እቲኣ ናይ ፈንቅል ይኣክል ትብል ኣርማ ናብ ፌስቡክ ምስ ኣበላ፣ ድሕሪኣ ከመይ ጌራ ናብዚ ቪድዮ ምስራሕ ናበይ ገጻ ከማን መጺኣ ኣይፈልጥን፣ ግን ኣነ ብመንገዲ ወሓዚት እየ ተቐቢለያ። መኮንን ተስፋይ፣ ካልኦት፣ ተስፊት ኣብርሃ፣ ርኤ ናይ ብዙሓት ሰባት ዝተሰርሐ ቪድዮታት፣ ናይ ሓደ ደራፋይ ሽሙ ዝረሳዕክዎ፣ ናይ ወዲ ትካቦ ብዓቢኡ ቪድዮታት ርኢና። ሕጂ እንታይ ኮይኑ ይስማዓኒ ኣሎ፣ ኣብኡ ቁሩብ ሓደ ጥርኑፍ ዝበለ ነገር እንተዝህሉ ኢለ ይኣምን። ምናልባት እንተዘየለ ከዓኒ ኣረድኡኒ። ምኽንያቱ እንታይ ይኸውን ኣሎ፣ ነቲ ናይ ይኣክል ቪድዮታት ሲ ኣብ ሓደ ዝጥርነፈሉ መንገዲ እንተዝፍጠር እሞ ሓደ ታሪኻዊ ፍጻሜ እዩ። ጀስት እዚ ናይ ይኣክል ጻውዒታት ጽባሕ ንግሆ እዚ ብይኣክል ዝግበር ዘሎ ቴማ፣ ብናይ ይኣክል ቴማ ዝግበር ዘሎ ጻውዒት ናብ ምንታይ ሓደ ውህደት ዘለዎ ኣተሓሳስባ ከምርሓና ይኽእል ተስፋ ዘለዎ ነገር እዩ እሞ ይጠርነፍ በሃሊት እየ። ምኽንያቱ ሓደ ሓደ እዋን ኦፍ ኮርስ እንታይ ገባሪ እሞ ናይ በዓል ጀኔቫ ሰላማዊ ሰልፊ ከማን ዝባቕጦ ነገር የለን። ዋላ እቲ ብምሉኡ ኢንኳየርስ ዝፈጸሞ ነገር ዋላ ሓደ የለን። ምኽንያቱ እቲ ፍጹም ሕንጋደ ናይ መንግስቲ ኤርትራ ንህዝቡ ካብ ብዙሕ ነገራት እዩ ዝነቅል። ብዙሕ ፈጺሙ እቲ ህዝቢ ዝበለ ኢሉ ነንዶ ኣብ ፌስቡክ ከምዚ ኢልካ ወፂኻ ተዛሪብካ ሲ እቲ ህዝቢ ዝበለ ይበል ዝገበረ ይግበር በቃ ንኸምኡ ዝተፈረደ እዩ ብዘስምዕ ናይ ቆሪፀ ተስፋ ይኣክል ካብ ምባል ስቕ ንብል ኣይኮናን። እዚ ናይ ኩላትና ኤርትራውያን ናይ ተሓላቕነት መንፈስና ናይ ቀላል እኮ እያ። መንገዲ ሲ ክልተ ሰባት ክበኣሱ ይጸንሑኻ፣ እቲ ሓደ ብጣዕሚ ሓያል፣ እቲ ሓደ ከዓኒ ተወፂዑ ተዳኺሙ ይበኣስ ትሪኦ። ስኢልካ ረጊፅካዮ ትኸይድ ኒኻ። እንታይ ኢኻ ትብል? ምናልባት ሽዑ እንታይ ይኣክል ናብ እንታይ እያ ትመፅእ? እቲ ሓያል መተዓረቒ ወይ ሰኣን ሕማቓት ኣተዓረቕቲ ወይ እውን ብኣዝዩ ነድሪ ናይቶም ተባኣስቲ ኣብ ሓደ ከተገላግሎም ዘይትኽእል ደረጃ ናይ ምትህልላኽ ክጸንሑ እሞ ምስ ተባኣሱ ምስ ተዋዳድኡ ገለ በሉ ይኣኽሎ ሕጂ፣ በሉ ይኣኽሎ ሕጂ ተባሂሉ በጃኻ ብፈጣሪኻ፣ በጃኺ ብፈጣሪኺ፣ በጃኻ ተባሂሉ ይግዛእ ማለት እዩ። ይኣክል ይበሃል። ሕጂ ህዝቢ ኤርትራ ከዓኒ ይኣክል ንብለሉ፣ ንሕለቐሉ፣ ብምኽንያቱ ንበኪ፣ ብቓንዝኡ ንቕንዞ፣ ብጥሜቱ እናበላዕና ንጠሚ ደቂ ከም ዘለናዮ ክፈልጠና ምእንቲና እዚ ናይ ቪድዮ መልእኽቲ ንሰድድ ኣለና ማለት እዩ። ሕጂ ብዙሓት ኣሕዋት እዚ ሲ ዋላ ሓደ ናቶም ውልቃዊ ርእይቶ እዩ፣ ከምኡ ክብሉ ይኽእሉ እዮም። ዋላ ሓደ ኣይገብርን እዩ። እወ፣ ግን ኣይንፈልጥን ኢና። ጽባሕ ንግሆ እዚ ናይ ኤርትራዊ መንፈስ ናይ ተዳኺሙ እዩ። ብዓቢኡ ከዓኒ እቲ ጽቡቕ ባህሪ ናይ ወዲ ሰብ ተዳኺሙ እዩ። ሰብ እንዳረኣየ ከም ዘይረኣየ እዩ ስቕ ዝብል። ኣብ ነብሱ ከይትመጽኦ ጥራይ ዝፈርሕ ሰብ፣ ሰብ ተለኺኹ እዩ። ሕጂ ለባም ዘግብረካ፣ ኣፍካ ርኢኻ ከም ዘይረኣኻ፣ ሰሚዕካ ከም ዘይሰማዕካ፣ ስቕ ኢልካ ብዛዕባ ውልቅኻ ጥራይ ጌርካ ዶ ትኸይድ ዋላ ካልእ ትገብር? እዚ ዓይነቱ ኣተሓሳስባ ከም ዝተሰበረ፣ ንኤርትራ ዝሕለቑላ ይኣክል እንብል እኹላት ሰባት ከም ዘለና እያ። ናይ ጽባሕ ንግሆ ተስፋኣ ኣብዚ ብብዙሕ ነገር ተዳኺሙ፣ ብብዙሕ ነገር ኣብ ትንሳኤ ዝርከብ መንእሰይ ሓደ መጻኢ፣ ሓደ ጽቡቕ ነገር ንሓስበላ ኤርትራ ክትህልወና ንምነ ሰባት ከም ዘለና እያ ንዓድና ዘርኢ ነገር እዩ ኢለ ይኣምን። ስለዚ እዚ ናይ ይኣክል ቪድዮታት ኣብ ሓደ ምናልባት ግሩፕ ተሰሪሕዎ ድዩ ገለ እቲ ዘልዓሎ ኣካል ክጥርንፎሞኒ፣ ከምዚ ተጠርነፈሲ ዝኾኑ ኣይስእን እዩ ዝብል። ድሓረይ ሓደ ውድኡ፣ ሓደ ሽዑ ሓደ ጭቡጥ ስእሊ፣ ሓደ ርኡይ ስእሊ ከዓ ክህሉ፣ እንተዘይኮነ እቲ ናይ ይኣክል ቪድዮታት ሕጂ በየን እቲ ካብ ሓንቲ ገረብ ኢልና እንተወሲድናዮ እዚ ንመን ንመን ረቑሕዎ፣ ድሕሪኡ ከ ትገብሮ መልሲ እንታይ ነይሩ ገለ ሽዑ ኣብቲ ዋላ ክደልዮ ተደለኻ ዋላ ዳታ ክሰርሐሉ ኣነ ሕጂ ክፅሕፈሉ ገለ ክፍትን ኢለሲ ሓደ ጭቡጥ ስእሊ፣ ሓደ ስታስቲክስ ስኢነሉ ማለት እዩ። ሕጂ ኩሉ ግዜ ኣብቲ ንገብሮ ስራሕታት ኣሰራርሓታት ንፅቡቅ ይኹን ንሕማቅ፣ ምክንያቱ ኩሉ ዝንገብሮ ፍፃሜታት ታሪክ እዩ። ፅባሕ ንግሆ ድሕሪ 100 ዓመት እዚ ታሪክ እዩ። ስለዚ ክንደይ ቪድዮታት ኣብ ክንደይ እዋን ተመስሪሑ፣ ብሓንቲ ቴማ ይኣክል ክንደይ ተባሂሉ፣ እዚ ከምዚ ዓይነት ነገራት ከ ነቲ ህዝቢ ኤርትራ ካብ ወገናውነት፣ ካብ ኦፍኮርስ እቲ ናይ ብኣውራጃ ምትእኽኻብ፣ እቲ ናይ ቤተሰብ ዕቁብ ምግባር፣ እቲ ናይ ሃይማኖታዊ ምትእኽኻብ፣ እቲ ፅቡቕ ባህሪኡ እንታይ እዩ? ሰባት በብውሑዳት ጉጅለታት እንዳተኣከቡ ዘኻዕብትዎ ባህሪ ናይ ምትእኽኻብ ናብቲ ዝዓበየ ሃገራዊ ባህሪ ናይ ምትእኽኻብ ከዓ ከዕቢ ዘለዎ ተመክሮታት እንዳስፍሐ ስለ ዝኸይድ ንዕኡታት ክንፀልኦ የብልና። ሕጂ እንታይ እዩ ግን ነቲ ብኣውራጃታት፣ ብዓድታት፣ ብገለ ዝግበር ዘሎ ምትእኽኻባት ብስም እታ ሓንቲ ንሓልማ ሓንቲ ኤርትራ ምእንቲ ክኸውን እቲ ምትእኽኻባትና ከምዚ ዝዓይነቱ ቻለንጅስ፣ ከምዚ ዝዓይነቱ ሰንሰለታት ኣገዳሲ እዩ ዝብል ርእይቶ ኣለኒ። ስለዚ በዚ ኣጋጣሚ ክረቑሖም፣ ብዙሓት ሰባት ክረቑሕ ምኽኣልኩ፣ ግን ንቐረባ ከምዚ መኮንን ተስፋይ ዝበሎ ኣብ ቅድመይ ዘለዉ፣ ቅድሚ እዛ ቪድዮ ምስራሕ ሓሲበ ኣለኹ፣ ኣይፀናሕኩም ነይረ ብዙሕ፣ ግን ሓደ ዝሓሰብኩሉ ደሳለ ሓወይ፣ ደሳለ ኣቦ ደቀይ፣ ደሳለ ሓወይ፣ እዚ እስኻ ንበይንኻ ንነዊሕ፣ ማለት ንበይንኻ ዘይኮነስ ካብቶም ንነዊሕ እዋን ብዝተፈላለየ መልክዕ ይኣክል ዝበልካን ትብል ዘለኻ ኢኻ። ሕጂ ኣብዚ መስርሕ እዚ ምዕዳም ንዓኻ ከዓኒ ነቲ እንታይ ድዩ ክገብር ኣብዚ ክመፅእ ዝብልን እወ ክመፅእ ኣለዎ ዝብልን ነናቱ ርእይቶ ከእንግድ ሰባትን ከእንግድ ሰብን እስኻ ከዓኒ ናይዚ ሓሳብ፣ ናይዚ ይኣክል ሓሳብሲ ትውዕለሉን ትሓድረሉን ሓሳብ ስለ ዝኾነ ሓንሳብ ቅልቅል ኢልካ እቲ ሞያዊ ምኽርኻ ግን ብዘይ ፀርፊ፣ ምሽ ደሴ ሓወይ? ኣርግፍ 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 ተተብለና፣ ኣርግፍ ኣርግፍ ተበልካ ብዘይ ፀርፊ ማለት እየ። ሕጂ እውን ክዕድመካ ደስ ዝብለኒ። ዋላ ሓደ እዚ ናይ ይኣክል ቪድዮታትሲ ናይ መቀራረቢ ናይ ዝተፈላለየ ስነ ሓሳብ፣ ዝተፈላለየ ስነ ሓሳብ ዘለና ሰባት መቀራረቢ ባይታ ክኸውን፣ ናይ ይቕሬታ ባይታ ክኸውን፣ ፅባሕ ንግሆ ናይዚ ናይ ይኣክል ጥራይ ዘይኮነ ከም ብዙሕ ሻዕ ዘተሓሳስበና ኣብ ፌስቡክ ዘሎ ናይ ባእሲ፣ ናይ ጎንፂ፣ ናይ ፀርፊሲ ናይ ይቕሬታ ከምዚ ኣብ ላይፍ ኣቲኻስ ክስቶም ክስቶም ከነተዓርቕ ኢና እሞ ሎም መዓልቲ ኣብ ላይፍ ተፀንበሩና ገለ ዝዓይነቱ ናይ ምትዕራቕ ፎርምታት፣ ናይ ሓቢርካ ምስራሕ ፎርምስ ገለ መለ ናይ ምምኽዕባት ኣዝዩ ብዙሕ መኽሰባት ማለት ፖቴንሻል ዕቑር ሓይሊ ስለ ዘለና ንኽቡር ፍቑር ደሳለ ይዕድም። እንደገና ንሩማና ብርሃኑ ንመድረኽ ይዕድም። ክብርቲ ገጣሚት ሩማና ብርሃኑ፣ ክብርቲ ገጣሚት እርግኣለም ፍስሃ፣ ድሮ ፃውዒታት ምናልባት እዞም ዝረኣኹም ዘለኹ ዝያዳ ፃውዒታት በፂሐኩም ወይ ከዓ ቪድዮ ተሰሪሑ ዘይረኣኽዎ ተኮይነ ቅሬታ። ካልእ በዓል I don't know, it's like ሓደ ሓደ እዋንሲ ኣብቲ ውሽጢ ዓዲ ዘሎ ሰብ ከምዚ ክገብር ክኸብዶ እዩ፣ ፍሉጥ እዩ። ግን ኣብቲ ኣብ ደገ ኮይኑ ግን ከዓ ፀላዊ ስነ-ጥበባዊ፣ ፀላዊ ተዛራቢ፣ ፀላዊ ተዋሳኢ፣ በዓል ሱዚኒኖ፣ በዓል ኦፍ ኮርስ ጋዜጠኛታት ናይ BBC በዓል ኤደን ሃብተ ሚካኤል፣ ዓካ ዓካ፣ ናይ ኣሰና ዳላዊ በዓል ዕማኑኤል፣ ኦፍ ኮርስ እቲ በዓል ቢዩቲ ዝገብሮ ዘለዉ ነገራት ኣብ ቦትኡ እንድዩ። ግን ኣብዚኣ ከዓኒ እዛ ንግደት ናይ ይኣክል ቻለንጅ ከዓኒ ክረቕሖም ደስ ዝብለኒ ክመፁ። ካልእ በዓል ነሽነሽ ከዓ ተፀዊዖም ክኾኑ እዮም ብዓብዩ። ነሽነሽ ሓወይ፣ እዚኣ ናይ ይኣክል ቪድዮ ዋዕ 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 እስከብላ ምሽ። ካልእ ኣብርሃም ተስፋ ልኡል ምስ ናይ ትሕትና ክሓቶም ደለኹ። ምክንያቱ ምስቲ ኩሉ ናይ ብስለትን ናይ ፅሕፈትን ናይ ትምህርትን ተመክርኡ፣ እንተተኻኢሉ እውን ዶክተር ግርማይ ነጋሽ፣ ቅር ተዘይልካ፣ ምክንያቱ ኣብ ፌስቡክ እኳ ብዙሕ ኣይርእየካን፣ ግን ክብሮም ተፍላ፣ ኣቶ ክብሮም ተፍላ እውን ከም ድፍረት ኣይቆፀረለይ። ምናልባት ንምዕዳም ነብዚታት ዕድመይ ኣኽቢርኩም ቅልቅል ክትብሉ ተስፋ ገብር። ኣስመረት መድሃኔ፣ ክብርቲ ሓፍተይ ኣስመረት መድሃኔ፣ ኣማል ዓሊ ተኽኢልኪ ቅልቅል በልና። ናፅነት ተስፋ ሚካኤል፣ I don't know። ኣነ ሕጂ እዚኦም ሰባት ኣብ ሊስት ኣለዉ። ንፅን ኢልኩም ዝሰማዕኹምኒ ን23 ደቂቕ ትብል ኣላ ሽበይ። ሰሰናዩ ይብል፣ የቐንየለይ። ነቲ ኩሉ መከርኡ ሓሊፉ ናብ ራህዋ ንክበፅሕ ህዝቢ ኤርትራ ከዓኒ ይኣክል እቲ ኩሉ ክክፍኡ ይቐፅለሉ፣ እቲ ኩሉ ፀፅቡቑ፣ እቲ ተስፍኡ፣ እቲ ተስፍኡ በስ ባዕሉ እቲ ተስፋ እዩ ዘሎ ሕጂ። እቲ ተስፍኡን ፅንዓቱን ገሊኡን እቲ ፀፅቡቑ ይቐፅለሉ፣ እታ ሕማቕ ከዓ ይኣክል ይበለሉ እግዚኣብሔር እናበልኩ ሰሰናይ ዝብለኩም ሓፍትኩም ሳባ ኪዳነ ተስፋ ገርግሽ ካብ ከተማ ፓሪስ።